Wanta Krista, Nena Wanta Krista, Ta Krista, Xavier Abi Gabri Gabarana, Gabarana, Xavier Abi Gabri Gabarana, Gabarana, Nena Wanta Krista. Nena when Zawisna, Zawisna. Xavier Abi Gibri Gavarana, Gavarana, Gavarana. Nena when Zawisna, Nena when Zawisna, Zawisna. Javier Abi Gibri Gavarana. Nena when Zawisna, Nena when Zawisna, Zawisna, Nena when Zawisna, Naamen baaben, ونaamen bawargel bawargel. Naamen baaben, ونaamen bawargel bawargel. ونaamen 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 نአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስም ነአምን በአብ ወበአብ ወወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ነአምን በመንፈስ ቅዱስም ነአምን በአብ ወበአብን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ ወነአምን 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 ወነአምን
آمن آمن ونعمه أمان بأمانه أمان بأمانه أمان بأمانه سلاسة زلالم من قست سلاسة زلالم من قست سلاسة زلالم من قست سلاسة زلالم أمان بأمانه أمان بأمانه أمان بأمانه أمان بأمانه سلاسة زلالم من قست سلاسة زلالم من قست سلاسة زلالم من قست سلاسة زلالم أمان بأمانه أمان بأمانه أمان بأمانه أمان بأمانه من قست سلاسة زلالم من قست سلاسة زلالم من قست سلاسة زلالم من قست لا يا معقوب هذا ويا كم ما تيجسي أو قد هذا الذي أملاخ خمو أملخك نقوس خمو أنقسك نعم أملاخ معقوبة باي كما يوعدكم كما يكنيكم እግዚአብሔር አምላኽና ዝተመስገነ ይኹን አጀሚሩ ዘፈጸመና እግዚአብሔር አምላኽና ንዕኡ ይኹን ጉባኤና ክብሪ እግዚአብሔር ዝግለጸሉ ሓድነትና ዝጸንዓሉ ብመንፈስ እናዓብየሉ ጉባኤ ድማ ይግበረልና ካብዚ ዝቐነየ ገለ ሰኒቕና ገለ ሒዝና ገለ ድማ ኣብ ህይወትና ተለዊጥና ክንከይድ ድማ ካባይ ጀሚሩ እግዚአብሔር ንኹልና ይሓግዘና ንዝመጽእ ዓመት ድማ ኣብቲ እግዚአብሔር ዝፈቐዶ ቦታ ንኹልና ብጥዕና ብሰላም ሓልዩ ከም ዝገርና ንኣምልኾ ንምስጋና ንመንፈሳዊ ዕብየት ንኽብሪ ኣምላኽ ክንእከብ ድማ ኣምላኽና ናይ ዝመጽእ ዘሎ ዓመት ሰባት ይግበረና እግዚአብሔር ግን ሂቡ ይሓትት እዩ ነቲ ዝሃበና ተዘይተጠቒምናሉ ድማ መጉዲእና ከይከውን እሞ ክንጥቀመሉ እግዚአብሔር ይሓግዘና ደቀና ዓበይትኩም ንኣሽትኩም ኣወዳትኩም ኣዋልድኩም ድማ ዝማሬ መላእኽቲ የስማዓልና ካብዛ ወሳዲት ዓለምን ካብዛ መውደቂት ስጋን ድማ
ኣብዚ ህይወትኩም ብመዝሙር ጀሚርኩም ብመዝሙር ድማ ክትውድኡ ምስ ኣምላኽ እግዚኣብሔር ፀጉኡ የብዝሓልኩም ሕራይ ብዙሓት ኣቦታት ዝተመልሱ ኣለዉ ትማሊ ሕጂ እውን ምሳና ፀኒሖም ዝኸዱ ኣሎ እሞ ብዝተኻእለ መጠን እዞም ነዞም ኣጋይሽ ከላሊእ እሞ እንተሰገርክኹም ኢድኩም ወሳብሉ እንተረሳዕክኹም ድማ ኣይትቀየሙ ምክንያቱ 50 ተሓሊፍካ ምርሳዕ ኣሎ ኣብ ክንዲ ሓደ ኢልካ ትጅምር ክልተ ኢልካ ትጅምር ኢኻ እሞ ብከምኡ ድማ ተረድኡና ኢኹም ማለት እዩ ሕራይ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ብዓብኦም ኣቦና ብፁዕ ኣቡነ መቃርዮስ ከምኡውን ኣቦና ብፁዕ ኣቡነ ሽኖዳ ንብዙሕ ግዜ ብጥዕና ምክንያት ተፈልዮምና ዝነበሩ ኣቦና ኣቦይ ቆምስ ከሰተ ከምኡውን ኣቦና ኣቦይ ቆምስ ተክለ ሃይማኖት እዞም ለባስያን ኣቦና ካብ ሲያትል እዮም ንፈልጦም ኢና ኣቦና ኣቦይ ቆምስ ተክለ ሃይማኖት ድማ ካብ ሳንታ አንቶኒዮ እቲ ቅድሚ ሕጂ ብስእሊ ዝረኣናዮ ገዳም ኣብነ ሊባኖስ ኣብነ ተክለ ተጀሚሩ ዘሎ ናቱ መራሒ ናይዚ ሃገረ ስብከት ድማ መራሕ ስራሕ እዮም ማለት እዩ ከምኡውን ኣቦና ኣቦይ ቀሺ ሽሻይ ካብ ሲያትል ቅዱስ ጆርጅስ ከምኡውን ኣቦና ኣቦይ ቀሺ ሚካኤለ ካብ ባልቲሞር ኣቡነ እንድርያስ ኣቦይ ቀሺ ሚካኤለ ምስ ምእመናኑ ምስ ኩሉ እዩ መፅኢ ማለት እዩ ንኩልኩም ድማ ነመስግን ሕራይ ከምኡውን ሓወና ኣቦና ኣቦይ ቀሺ ገብረ እግዚኣብሔር ካብ ናሽቪል ሓውና ዲያቆን ዕቁበ እዩ ዕቁበ ክልተ እዩ ኣድራሽኡ ግን በታ ናይ መወዳእታ ኣብ ቻርለት እንዳ ቅዱስ ሚካኤል ሕራይ ኣቦና ኣቦይ መርጌታ ኣስፋልደት ካብ ቅዱስ ስላሴ ሰንሰናቲ ኣቦና ኣቦይ ቀሺ ተስፋ ኣለም ካብ ላሪ መድሃኒ ዓለም ቤተ ክርስቲያን ኣቦና ኣቦይ መርጌታ ተስፋ ዮሃንስ ካብ ካናዳ ኦታዋ ቅዱስ ዮሃንስ መጥምቅ ኣቦና ኣቦይ መርጌታ ቴድሮስ ድማ ካብ ኤድመንተን ኣቡነ ኣረጋዊ ኣቦና ኣቦይ መርጌታ ዳንኤል ግን ኩሉ ዓዶም ናይ ኩሉ ኢለ እኸላልዮም ናይ ኩሉ ኣቦና እዮም ማለት እዩ ሕራይ ኣቦና ኣቦይ መርጌታ ተስፉ ካብ ሰንሰናቲ ቅዱስ ስላሴ ኣቦና ኣቦይ ቀሺ ገብረ ሚካኤል ቆምስ ገብረ ሚካኤል ካብ መድሃኒ ዓለም ምስ ምእመናኖም ምስ ዲያቆናቶም ምስ ኩሎም እዮም መፅኦም ዘለዉ ምስ መዘምራኖም ከምኡውን ሰጊረ ይቕረታ ሰንሰናት እውን ከምኡ ምስ ምእመናኖም ምስ ደቆም ዲያቆናት መዘምራን እዮም መፅኦም ኣቦና ኣቦይ ቀሺ ሳዊሮስ ካብ እንዲያና ቅድስቲ ማርያም ቤተ ክርስቲያን ኣቦና ኣቦይ ቀሺ ባህታ ካብ ቨርጂንያ ኪዳነ ምህረት ቤተ ክርስቲያን ምስ ደቆም ምስ ስድራ ቤቶም ምእመናኖም ሕጆም እዮም ድማ ኩሎም መፅኦም ኣቦና ኣቦይ ቀሺ ዲቤ ምስ ስድራ ቤቱ ምስ ምእመናኑ ካብ ካሊፎርኒያ ቅድስቲ ማርያም ኣቦና ኣቦይ ቀሺ ሓለፎም ምስ ስድራ ቤቶም ምስ ምእመናኖም ካብ ሻርለት ቅዱስ ሚካኤል ኣቦና ኣቦይ ቀሺ ማርቆስ ካብ ባፍሎ ቅድስቲ ማርያም ቤተ ክርስቲያን ኣቦና ኣቦይ ቀሺ ኣፈወርቂ ካብ መድሃኒ ዓለም ኣትላንታ ኣቦና ሓድሽ ቀሺ ኣቦይ ቀሺ ጴጥሮስ ካብ ቴክሳስ እንዳ ኣብነ ሊባኖስ ከምኡውን ሓውና ዲያቆን ብርሃነ ዶክተር ብርሃነ
ካብ ሚሽንጋን ዋላ ካብ ኣውስትራልያ ዋላ ካብ ገለ ዝመፅእ ኩሉ ኣኪቡ መፂ እሞ እቶም ካብ ኣውስትራልያ ዝመፃኹም ድማ እንኳዕ ደሓን መፃኹም። ሓውና ዲያቆን ፀሃየ ኣብ ዝኸድናዮ ደድሕርና እናኸደ ዝስእል ዘገልግል ካብ ኣትላንታ፣ ከምኡውን ሓውና ዲያቆን ተስፋይ ካብ ባልቲሞር እንዳ ኣብነ እንድርያስ ብዙሓት ዲያቆናት በቦታትኩም ብከተማኹም ድማ ፀውዐኩም እየ በብሓደ ክፅውዕ ተኮይነ ግዜ ከይንወስድ ምእንቲ ናይ ብሓቂ ኣብ ክህነት የብፅሕኩም ዝሓሰብኩሞ የስምረልኩም ዝጀመርኩሞ ድማ ኩሉ እግዚኣብሔር የፈፅምኩም። ከምኡውን ኣብ መንጎና ኩሉ ግዜ ንግደት ክንገብር ዝኾነ ናይ ቤተ ክርስቲያን ክንገብር ዘይፍሎ ኢና። ኣሕዋትና ቤተ ክርስቲያን መድሃኒ ዓለም ካቶሊካውያን እውን ኣቦና ኣባሓጎስ ቅዳሴ ስለ ዘነሊሎም ግን ምእመናን ግን ብዙሓት ኣብ ዘለዎ እሞ ስለኩሉ እግዚኣብሔር ሕራይ ነቶም ዝገሹ ድማ ኣይትረስዕዎም እዮም ዝብሉን ዘለው ነቶም ተመልሱ እሞ በቶም ዘለው ክጅምር ኢለ እየ። ሕራይ ኣቦና ኣቦይ ቀሺ ተክለ ሕጂ ከይዶም ምሳና ኣርፊዶም ካብ ቶሮንቶ፣ ከምኡውን ትማሊ ኣቦና ኣቦይ ቀሺ ሰሎሞን እውን ካብ ቅዱስ ጊዮርጊስ ቫንኮቨር ነይሮም ከይዶም ማለት እዩ። ምሳና ኣርፊዶም ነይሮም። ከምኡውን ትማሊ ዝኸዱ ኣቦና ኣቦይ ቀሺ ሙሴ ካብ ካናዳ፣ ኣቦና ኣቦይ ቀሺ ዮናስ ካብ ኣሪዞና ቅዱስ ሚካኤል ቤተ ክርስቲያን፣ ከምኡውን ኣቦና ኣቦይ ቀሺ ፀጋ ዝኣብ ካብ ኖርዝ ካሮላይና እንዳ ቅድስቲ ማርያም፣ ከምኡውን ኣቦና ኣቦይ ቀሺ ኣቦና ኣቦይ ቀሺ ሰመረ ድማ ካብ ሚሽንጋን ቅዱስ ሚካኤል ቤተ ክርስቲያን ቅዱስ ሚካኤል፣ ኣቦና ኣቦይ ቀሺ ቴድሮስ ድማ ሕጂ ቀቅድሜና ኸይዱ ካብ ደንቨር ኮሎራዶ ይመፅዩ። ብካህናት ብዲያቆናት ጥራሕ ኣይኮነን እዚ መደብ ክካየድ ቀኒዩ ብምሁራት ደቂ ቤተ ክርስቲያንና ብኩሉ ዘማልኡ ካብ ኣሕዋት ካብ ኣሓት ብኩሉ እዩ ከገልገል ቀኒዩ እሞ እቶም ኩልኹም ነቲ ዝመፀ ገሺኹን ነዞም ደቂ ዓዲ ክትምህሩና ዝቐነኽን ንኩልኹም እግዚኣብሔር ኣብ ዓንዲ ወርቁ ይፅሓፈልኩም። ኩሉ ግዜ ድማ ከተገልግልዎ ንበሩ። እዋ ናይ ደገ መስጊንካስ ናይ ገዛኻ ድማ ከተመስግን ኣለካ። ምክንያቱ ወዲ ገዛ ተዘይህሉ ኣይምተኣከብና ነርና። ራይ ተንኪዩ ኣቦይ ቆምስ። ዲያቆን ሳሙኤል ካብ ሳንታ አንቶኒዮ ሰዓል ኣቦና ቆምስ ኣባ ተክለ ሃይማኖት ዝመፀ ሎሚ ንግሆ ከይዱ ማለት እዩ። ከምኡ ዝረሳዕኽዎም ብዙሓት እዮም ዘለው፣ ግን መድሃኒ ዓለም ዓስብኹም ይሃብኩም ንኩልኹም እሞ ምእመናን መድሃኒ ዓለም ድማ ናይ ብሓቂ ካብ ረቡዕ ኣትሒዝካ ምሸት ክሳብ ሕጂ ኩሉ ዝገበርኩሞ ብዙሓት ኣመስግነልና ኢሎምኒ እቲ ነጥቢ ዝሃብና ድማ ኤፕላስ ኢሎምናስ ልዕሊኡ ተሎ ርኢልና ኢልናዮም ኣለና እሞኒ ሕራይ ሕጂ ግና መናን መድሃኒ ዓለም ኩሉ ግዜ ዕጡቃት ኢኹም ኣዴታት ኣቦታት ኣሕዋት ኣሓት ፍቅርና የፅንዕ ሰላምና የብዝሕ ግዜኹም ባርኽ ገንዘብኩም ባርኽ። ሕጂ እውን ኣጋይሽና ቅድም ናብ ደገ ሰላም ክኣትው እዮም። እቶም ደቂ ዓዲ ግን ኣጋይሽና ንቀበል ኣብ ተንዳ ንኹን እንተ ደኣ እቲ ኣዳራሽ ደገ ሰላም ተዘይመሊኡ ካብቲ ቴንዳ ናብኡ ክንወስደኩም ኢና ኢሎም ኣለዉ እሞኒ ንተኣዘዞም። ሕጂ ግና ዑደት ቅድሚ ምውፃእና ሓንሳብ ዑደት ክንወፅ ኢና። ኣቦና ኣቦይ መራሕ ስራሕ
ኣቦይ ቆምስ ተክለ ሃይማኖት ሓበሬታ መግለጺ ናይ ሃገረ ስብከት ኣለዎ እሞኒ ስማዕ ደሎ የቅሬታ ከም ክፍሊ መንፈሳዊ ትምህርቲ ናይ ሃገረ ስብከት እዚ ዓመታዊ ኮንፈረንስ ዝዳሎ እቶም ዝምህሩ መምህራን ንሰለስተ ወርሒ ዝኸውን እዮም ዝዳለው ማለት ብኩሉ መዳይ ከዓ ብመንፈሳዊ ይኹን ብጥዕና ይኹን ብማሕበራዊ ናብራ ይኹን ኣብ ደቅና ንደቅና ከመይ ገርና ከም ንሕዞም ሰለስተ ወርሒ ዝኣክል ተዳልዮም ኣብዚ 5 ሰብ 6 ሰብ ጥራይ ክሳተፉ ከሎ ክስምዖም ክእል ኢና ዓና እውን ስማዕና እሞ ንዝመፅሲ ህዝብና ክረብሕ ተባሂሉ እዩ ዝዳሎ ዘሎ እሞ ብዝተኻእለ መጠን ኣብቲ ዝመፅእ ኮንፈረንስና ብዕቱብ ክንከታተሎ ብስም ክፍሊ መንፈሳዊ ትምህርቲ ሓደራ ይብል ይቐኒየለይ ኣውና ብርሃነ እሽቲ ሓበሬታ ኣላቶሞ ድሕሪኡ ኣቦና መልእኽቲ ሕልፉልና እዮም ዑደት ክንወፅእ ኢና ማለት እዩ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ርሑቕን ቀረባን ዝኣከበና ኣምላኽ ዝተመስገነ ይኹን። ኣብ ሎሚ ቁርብ ብዝሕ ኢልና ስለ ዘለና ንኣምላኽ ነመስግኖ። ሰብ ዲሲ፣ ቨርጂንያ፣ ሜሪላንድ ኣጋይሽ ኣይትኹኑ፣ ኣጋይሽ ተቐበሉ። ኣብቲ ደቂ ሰላም ሰለስተ ቦታ ማኣዲ ቀሪብና ኣለና ተዘጋጅዩ ኣሎ። እቲ ሓደ ኣውት ኦፍ ስቴት ዝመጻኹም ማለት እዩ። እሱ ድማ መእተዊኹም ንበይኑ እዩ፣ እቲ መግቢ ንበይኑ እዩ ዘሎ። ካብ ዲሲ፣ ካብ ሜሪላንድ ከምኡውን ካብ ቨርጂንያ ዝመጻኹም ንስኻትኩም ድማ በቲ ኩሉ ግዜ ንኣትወሉ መንገዲ ክትኣትዉ ማለት እዩ። ካልኦት ቀልጢፍኩም ንገዛኹም ክትከዱ ትደልዩ ግዜ ዘይብልኩም ናይ ካሪ ኣውት ስቴሽን ተዘጋጅዩ ስለ ዘሎ በጀኻትኩም መኽፈልቲ ከይጣዕምኩም ከይተኸዱ። ካብ ካናዳ ዝመጻኹም ኣቦታትና እንኳዕ ደሓን መጻኩም። ንምምሕዳር ናይዚ ሃገረ ስብከት ብሓፈሻ ምስጋና ረሲዕካ እዮም ዝብልኒ ዘለዉ እሞኒ የቐኒየልና። እቶም ኣብ መሪሕነት ዘለኹም ኩልኹም እግዚኣብሔር ኣብ ስራሕኹም ድማ ዓወትን ኣሳልጦን ይዓድልኩም። ሓወና ኣቦና ኣቦይ ቀሺ ሚክኤለ ካብ ባልቲሞር እንዳ ኣቡነ እንድርያስ እንታይ እዮም ክብሉ ንጸኒሖም በቲ ብየካቲት ዝገበርናዮ ንግደት መጺኹም ዘኽበርኩምና ምእመናን ኣቡነ እንድርያስ ድማ ብጣዕሚ ተሓጒሶም ኣመስጊኖም እዮም። ሕጂ ድማ እቶም ዝጣዕሞም መጺኦም ኣለዉ፣ እቶም ዘይጣዕሞም ድማ ኣይመጹን። ግን ብስም ምእመናን እንዳ ኣቡነ እንድርያስ ነዚ ኮንፈረንስ እዚ ሓገዝ ዝኸውንን መባእ ዝኸውንን 2500 ንመድሃኒ ዓለም ሂቦም ኣለዉ። እግዚኣብሔር ሓድነትና የጽንዕ፣ ሰላምና የብዝሕ። ንዓኻትኩም ድማ መሊሹ ኣምላኽ ኣብዚሕ ሃብኩም። ኤኒዌይ እቶም ኣብዚ ቤተክርስትያን ዘለኹም እኳ ትፈልጡ ኢኹም ከም ዝርስዕ ሓውና ዶክተር ኣብርሃ ናይ መኪናን ናይ ገዛን መፍትሕ ኣጥፍየ ኣለኹ እሞ ምሳ ኣሎ ትብል ኣላ። ኮንግራጁሌሽን።
ብፁዓን ጳጳሳት፣ ብፁዕ አቡነ መቃርዮስ፣ ብፁዕ አቡነ ሲኖዳን በረኸትኩም ይብፅሓኒ። ከመይ ሓዲርኩም? ከመይ ኣለኹም? ኣሜን። ቅዱስ እግዚአብሔር ኣምላኽና ነቲ ዝሓሰብናዮ ብሰላም ኣፈፂሙ እንሆ ነቲ ዘቐነናዮ ብጸሎተ ቅዳሴ ብመስዋዕቲ ክንዛዝሞ ዝገበረ ኣምላኽና ክብርን ምስጋናን ኣምልኾን ውዳሴን ንስሙ ይኹነልና። ራይ ናይዚ ዝተገብረልና ብካልኦት ኣቦታት ክእለት ብዘለዎም ምስጋና እንተተገብሮ ንዝደብሪ ኣዝዩ ደስ ይብለኒ። ምክንያቱ ንሰለስተ ኣርባዕተ መዓልቲ ንክንድዚ ዝኣክል ውሉደ ክህነት ይኹን ምእመን ከተስተኣናግዱ ከለኹም ከመይ ዝበለ ብዙሓት ስለ ዘለኩም ኢለ ኣነ ኣምንን። ፍቅሪ፣ ሓድነት፣ ተወፋይነት፣ እምነት ስለ ዘለኩም ኢለ ጥራሕ ዝውስኖ ማለት እዩ። እግዚአብሔር እዚ ድማ ከምዚ ዓይነት ፅኑዓት ምእመናን ክህሉ ዝኽኣሉ ድማ ዘርእየካ እቶም ሓረስቶት ሓያላት ሓረስቶት ኣለዉ እዚ ማለት እዩ። እወ ግራት ስቂሉ ኣይፈርን እሞ ስለዚ እዞም መምህራን ኣነ እኳ ንዖም ታሪሽ እንተዘይበልኩ እግዚኣብሔር ኣገልግሎትኩም ይባርኽ ይብል ተዘይግባአኒ እኳ እንተኾነ ከም ዝብሎ ዘለኹ ግን ንዑ ብዝግባእ መልክዑ ከቕርቡልና እዮም ኢለ ተስፋ ገብር። ኣነ ግን ክብረት ይሃበልና ይቐኒልና፣ ንሕና ሕጉሳት ኢና። ከምዚ ዓይነት ህዝብን ከም ዝመሰለ ቤተ ክርስቲያንን ብምህላውና እናትና ብምዃኑ እግዚኣብሔር ነመስግኖ። ሕጂ እውን ደጊምና ነመስግን። ኣራይ ሕፅር ዝበለት መልእኽቲ ኣላትኒ ንዓ ክሕልፍ እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መግለጺ ፋልማይ ውሁድ ዓመታዊ ጉባኤ ውሉደ ክህነትን ምእመናንን ኦርቶዶክሳዊት ተዋህዶ ቤተክርስቲያን ኤርትራ ሃገረ ስብከት ሰሜን አሜሪካ ናይ ሰማዕት እንበለ ደም ቅዱስ እንጦንዮስ ቀዳማዊ ቅድስና ተኸቲለን ኣብ ትሕቲ ብፁዕ አቡነ መቃርዮስን ብፁዕ አቡነ ሲኖዳን ዝነበራ ኣብያተ ክርስቲያናት ብዕለት 29 ሚያዝያ 2023 ብመሪሕነት ክልቲኦም ብፁዓን ጳጳሳት ሓያሉ ጳጳሳት ናይ ኣሓት ኣብያተ ክርስቲያናት ኦርቶዶክስ ተዋህዶ ኣብያተ ክርስቲያናት ኣብ ዝተረኽብሉ ኣብ ኒውዮርክ ብመስዋዕቲ ቅዳሴ ዝተዛዘመ ውህደት ኣብ ታሪክ ቤተ ክርስቲያንና ዓብዪ ስጉምቲ ንቕድሚት እዩ። ድሕሪ እቲ ታሪካዊ ዕለት ሃገረ ስብከት ሰሜን አሜሪካ ሕጉ ኣፅፊፉ ውሁድ ምምሕዳር ተኺሉ ክሳብ ሕጂ መሰረት ኣብ ምንጻፍ እዩ ጸኒሑ። ብዝበዝሐ ሸነኹ እውን ብጽቡቕን ተስፋ ብዝህብን መንፈሳዊ ጎደና ይጓዓዝ ኣሎ። ምፍልላይ ኣድኪምዎ ሓድነት ጸሚእዎ ዘሎ ህዝብና በዚ ታሪኻውን መንፈሳውን ዕርቂ ሓጎሱ ኣብ እዋኑ ገሊጹ እዩ። እቲ ዕርቅን ሕውየትን ክሰፍሕ ጠንቂ ምፍልላይን ምውግጋዝን ኮይኑ ዘሎ ግህሰት ቀኖናን ምፍራስ ሕግን ተነጺሩ ፍትሒ ነጊሱ ምስ ሰብ ዓዲ ዘለዉ ብፁዓን ጳጳሳት እውን ዕርቀ ሰላም ክርኢ ዘለዎ ባህጊ ዓብዪ ምዃኑ ብዝተፈላለየ መንገዲ የመስክር ኣሎ። ካብ ምፍልላይ ውድቀት እምበር ረብሓ ስለ ዘየለ ናይ ውሁድ ሃገረ ስብከት ጸሎትን ተስፋን እውን ንሱ እዩ። እዚ ካብ ሓምለ 11 ዝጀመረ ስጋብ ዕለት 14 ስጋብ ዘለናሉ ዕለት 14 2024 ከምኡውን 4 ስጋብ 7 2016 ኣቆጻጽራ ግእዝ ብብፁዓን ጳጳሳት እንዳተመርሐ ክካየድ ዝቐነ ዝተፈላለየ እዋናዊ መንፈሳዊ ትምህርታት ዝሓቆፈ ምምሕዳራዊ ዝምልከት ጎናዊ ዘተታት ዝተኻየደሉ ኩሉ ኩነታት ብምግምጋም ኣንፈት መጻኢ ጉዕዞ ሃገረ ስብከት ዝኣመተሉ ሰፊሕ ጉባኤ በዚ ዕለተ ሰንበት ብመስዋዕቲ ቅዳሴ ብወግዒ ተዛዚሙ ኣብዚ ክወሃብ ዝቐነየ ኣስተምህሮታት ኣብ ስደት ዝተወልዱ ደቅና ብብዝሒ ዝተሳተፍዎ ብምንባሩ ብዝርድእዎ ቋንቋ እንግሊዝኛ ዝዕግብ መደባት ተሰሪዕሎም ቀኒ እዩ። ብምምሕዳራዊ ሸነኽ እውን
እቲ ዝለዓለ ስልጣን ዘለዎ ጉባኤ ወለደ ክህነት ብምምሕዳር ሃገረ ስብከት ዝቐረበሉ ሓፂር ጸብጻብ ገምጋምን መፍትሒ ሓሳባትን ሰሚዑ ብምህብታም ኣገደስቲ ምኽርታትን ውሳኔታትን ኣሕሊፉ ኣሎ። ብናይ ግዜ ሰሌዳ ዝተሰነየ ኣብ ዝቕጽል ኣዋርሕ ክፍጸም ዘለዎ ሓያሎ መደባት ስራሕ እውን ኣቐሚጡ ኣሎ። ከምቲ ቅዱስ ጽሑፍ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ ኤፌሶን 4:3 ዝብሎ ዊዲት ሰይጣን ተሳዒሩ ቤተ ክርስቲያን እትዓብን እትትንስእን ብሕብረትን ብውህደትን ብዝፍጸም ናይ ፍቕሪ ኣገልግሎት ጥራሕ እዩ። ሕብረት ንምሕላው ከዓ መንፈሳዊ ተጋድሎ ይሓትት እዩ። ጎይታናን መድሓኒናን ኢየሱስ ክርስቶስ ንቤተ ክርስቲያን ዝሃባ ኣድማሳዊ ተልእኾን ታሪኻዊ መድረኽ ዘሰከመና ሓላፍነትን ብምልኣት ክንፍጽም እንተኾይኑ ነፍሲ ወከፍ ኦርቶዶክሳዊ ኣማንን ውሉደ ክህነትን በብፃውዒትናን ማዕረግናን ፈጣሪ ዝሃበና ጸጋታትናን ኣዋሃይድና ክንዓይን ኣብ ዘመንና ፍቓድ ኣምላኽ ፈጺምና ናይ ምድሪ ጉዕዞና ክንዛዝምን ይግባአና። ውሑድ ጉባኤ ሃገረ ስብከት ምስቲ ዓመታዊ ክብረ በዓል መድሃኒ ዓለም ብሓደ ስለ ዝተኻየደ ፍሉይ ድምቀትን በረኸትን ሂብዎ ቀኒ እዩ። መራሕቲ ኣቦታት ውሉደ ክህነት ምምሕዳር ሰበኻ ጉባኤ ኩሎም ምእመናንን ዋሽንግተን ዲሲ ዘቕረብዎ መስተንግዶን ዘረኣይዎ ሓልዮትን ኣዝዩ ዝነኣድን ንገየሽትን ዕዱማትን ዘሐጐሰ እዩ ነይሩ። ልዑል ኣምላኽ ጻምኦም ክኸፍሎም እውን ንጽልይ። እግዚኣብሔር ብሰላምን ብጥዕናን ሓልዩ ንዝመጽእ ዓመት ብዝዓዘዘ መንፈስ ኣብ ካልኣይ ውሁድ ዓመታዊ ጉባኤ ከራኽበና እንዳጸለና ስለቲ ኩሉ ነገር ንእግዚኣብሔር ልዑል ምስጋናን ክብርን ይብጽሓዮ። ልዑል እግዚአብሔር ኣገልግሎትናን ቤተ ክርስቲያንናን ነቲ ዝተወለድናሉን ንነብረሉ ዘለና ሃገራትን ይባርኽ። ሃገረ ስብከት ሰሜን ኣሜሪካን ሰሜን ኣሜሪካ እግዚአብሔር ይመስገን አምላክ ከምዚ ዘርአየና ኣብዚ ንኽንበጽሕ 2005 ኣብዛ ቤተ ክርስቲያን እትያ ታሕንቲ በኺና ፋሕፋሕ ኢልና ነቢዕና ወፂእና ሓደ መዓልቲ ግን እግዚአብሔር ክእክበና እዩ ዝብል ጸሎት ነይሩና ከምዚ ርኢና ኣምላኽ ክብሪ ምስጋና ንመድኃኔዓለም ይኹኖ። ኣብ መንጎ እዚ ክልቲኦም ኣቦታት ጸንሐ ጋብ ንምጽባብ ኣብ ሓድነት ንምብጻሕ ዝተኸፈለ መስዋዕቲ እዚ ኢልካ ዝጽብጸብ ኣይኮነን። ኣምላኽ ግን ሰናይ ገይሩልና ጥራሕና ንእግዚአብሔር ነመስግኖ። ስለዚ ደብርና ደብረ ሰላም መድኃኔዓለም ናይታስ ዝበኸናላ እዚ ከዓ ሓፊስናላ ውጽኢት ጸሎትና ውጽኢት ንብዓትና ኣምላኽ ሰናይ ነገር ገይሩልና እሞ እግዚአብሔር ከምዚ ኢሎም ክልቲኦም ብፃን ኣቦታትና
بحنساب كوفيلوم بحنساب ترداديوم بحنساب قديسوم كابتي مقداسو ما يكونن طرح تمهار كابتي أكبابرو زلو ما من حد حدهم كابتي تحتنقهم مجمريا مستراخبو أب سان أنطونيو بصو أبونا سينودا أمريت وديقوم ጸሎተነ ሰሓብ ትሕቲ ቦና ይቕበሉ ነይሮም ተስእ ጳጳእ ሲኻ ማዕረ ኢሎሞ ብፁዕ ኢሎሞ ብፁዕ ኣይትበለኒ ውላድካ በኺና ነቢዕና ናይ ብሓቂ ስለዚ ንሕና ፍሉይ ጸጋ ዝገብረልና ዝንገብሮ ነገር ብፁዕ አቡነ መቃርዮስ አቢድካ ዘሎ እንታይሲ ዳርጋ እንታይ ዝበሃል ዘረባ تفلت لهم كملو نجبسي بيت كريستيان بعدمه كملو كابز أشحات منكوسات بعدمه زعابي زبارقوا أبوهم نملك جبسي إخزيابير بتمرتي كلها تفلتوا ميهم تايلو مهجلسه بتمرتي بقى مسؤوم كير كاسي مس عرب تتراخوا بعرب يكونلك مس إسرائيل تتراخبوا إسرائيل يكونوا مس ود فرنسا تتراخبوا فرنسا يكونوا እግዚአብሔር متكاتا زيركبهم أبو كم جاء مبصحهم أملاح بتعنا يحلولنا ناي بحقي لذي قصالي هوتهم كحلولنا صلوتنا كلاتنا يدليومي أبونا كمؤمنان مرقا صلوتن تزي كوينو كمزا حسمتي مرعاتسي ناف حسوم سبعي استمرعاوت تقوان سبعي استمرعاوت أديا انتاي قودي لكي طواف دا قودي لكي حروج دا قودي لكي بون دا قودي لكي قلي على تردا أبونا مكاريوس إسران قلن أنا سلاسان حدن عامتي زفولتهم أكاونت يبلومن بانك يبلومن كلتقي شخصاب زقرت ستفان طرح نجزيابير كقلقلوا لهم زتسو أبوهم أنت زي قريبكمني أنا أي قرفوكمني إيدي تحاسيبه أي قرفوكمني زبولا أبو زقاسيونا زلو زيابير تسقاهي بنامو أملاح بتعنا حلولنا نبونا بصو أبنا سينودا أبز حلفة عمتات كبير نمزرابو زغبد حماق مرير فتناتات حليفهم بتعقستي بصولوت بمصلاي بمصنع كابتوم من البات كابتوم اللو زبالو ناي بيت كريستيان تمرت استمهارو أبو تحتنا فقرن እግዚአብሔር نزم فليات أبوتات هبنا له أملاح بتعنا حلولنا تكأتخا እግዚአብሔር نزم أمونغنا زلو منكوسات أملاح ጸጋይ هبنا سلازي تامن ودا تخبلات دلي زمص انت مص تمالي حموش تكهناتنا نيرنا لو مخبابي 300 أبيات كريستيانات بصحنا لنا صنيعنا أب إمنتنا أب هايمانوتنا أب سرعات أبوتاتنا أب ممرحينا أب أرثوذكساويت إمنتنا صنيعنا زمص انت مص لو ملو صح زي لو خون اليومه متماتنا جنا بእግዚአብሔርዩ 2005 ጳጳስ አይነበረናን 2005 ወል ሓደ የነበረን እግዚአብሔር ጥራሕ ነሩና ስለዚ አምላኽ ዝዝሃብና ነመስግኖ ብተወሳኺ ንምእመናን መድኃኔ ዓለም አትላንታ ናይ ዓደይ ጥራሕ ዝዝክር ማለት ይኮ ንቅድስት ንመድኃኔ ዓለም ደብረ ሰላም ዋሽንግተን ዲሲ ዝዝገበርኩምልና አንቶ አቡነ ቆሞስ ተክለ ሃይማኖት ተዛሪቦሞዮም ንዝገበርኩምልና ዓቢ እንግዶትን ፍቅርን ሓልዮትን ብጣዕሚ ነመስግን በል ስለዝተባሃልኩ እምበር ኦረ ድሮ ወዲኦም እዮም ንሳቶም ስለዚ ንዓመታ ከዓ ካብዚ ብዛዕበን ብዝለዓለን ክንዕብዮ ተስፋ ንገብር ትፈልጡ ትኾኑ ኢኹም ቆሞስ አቡነ ተክለ ሃይማኖት ናይ እንዳ አቡነ ሊባኖስ ገዳም ዓብ ገዳም بزيرو تبقيسهم لنا اللو نخلاتنا زخون قدامون تجميرو كلاتنا خنللينا تقدام كلاتنا ون أو خيدنا كنسلي صباعنا أتولو نعملاخ نمسجنلو دكنا زصليلو نحنا ون نبارخلو قدام يهم الناس قالو كلاتنا ببعقمنا
መዋጽኦ ክንገብርን ክንነቅሕን ሓደራ እናበልኩ ማጨሎት ኣለዎ ብሉና ኣለዎ ብጻኦም ነሲኖዳ ስለዚ ኩሉ ነገር ስለ ዘለዎ ኣምላኽ ዓብ ነገር ገይሩልና ኣሎ በዞም ሕያዋይ መነኮስ ኣቢሉ ብጣዕሚ እግዚአብሔር ዓዲሉና ኣሎ እሞ ይቐኒየልና እግዚአብሔር ንዓመታ ከዓ ኮንፈረንስ ምናልባት ኣብቲ መደብ ኣይሓዘበልናያን ኣለና ጸጋይ ኳ ይቆኒ ጸኒሑ ስለምንታይ መደብ ዘይገበርኩም ኢልና ኣሎ ስለዚ ኣብ ዝሓፀረ ግዜ ተዘራሪብና ኣበይ ከም ዝግበር ክንዛረብ ኢና ይቐኒየልና ዕድመን ጥዕና ነቦታትና ንኹሉ ኣገልግሎትና እግዚአብሔር ይባርከልና መምህርና የነታ ዳንኤል ከም ተዓንቶ መልአከ ሰላም ከላሊ ከሎ ዝበሎ ኣቦ ኩሉ ክብሪ ኩሉ ገጽ ኩሉ ኮይንኩም ኣብ ኩሉ ተገልግሉና ኣቦታት የነታ ዳንኤል ብጣዕሚ ነመስግነኩም እግዚአብሔር ይኽብረልና እግዚአብሔር ይህበልና ንኹልና ይወዳእኳ ኣቦና ኣቡነ ቆሞስ ከሰተ ድሕሪ ነዊሕ ምፍልላይ ኣብ መንጎና ብኩሉ ሕማም ትስዒሮም ኣብዛ ዕለት ሓድነት እዚኣ ክርከብ ኣለና ኢሎም ስለ ዝመፁ ኣቦና ክብሪ ጥዕና ይሃበልና ጥዕና ይመላእልና ኣቦና ንዓኹ ምእመናን ከ ኣለዉ ንብሉ ኣለዉ ዳሓን ኩላትና ምእመናን ሒዝና ኢና መፂና ጽቡቕ በል መቸስ ምስ ሞትኩ ዝረብ ነዚ እኳ ስመሞ ደቂ ዓደይ ደቀይን ኣሕዋተይን እታ ኣሕዋተይ ቁሩብ ትበዝሓኩም ኢኻ ደቀይኹም ኩልኹም ክብሎ ዝደሊ ምዕራባዊት ቤተ ክርስቲያን ተንበርኪኻ ትጽሊ ኣብ ዓድና ነውር ተገይሩ ኮይኑ መጽሓፍ ቅዱስ ሰሎሞን ተመልከቱ ድሕሪ 435 ካብ ግብፂ ምስ ወፁ እቲ ቤተ መቕደስ ምስ ሰርሑ ነቲ ቤተ መቕደስ ባረኸ ሰሎሞን እቲ ሊቀ ካህናት ከሎ ዋና ደለኽዋ ግን ሰሎሞን ሓንሳ ደው እናበለ ሓንሳ እናተበርከኸ እያ ታጸሎ ዝኾነት ጎይታና መድሓኒና ኢየሱስ ክርስቶስ ከዓ ተንበርኪኹ ይጽሊ ነይሩ ኣብቲ ጌቴሰማኒ ግብሪ ሐዋርያት ከዓ እንታይ ይብል ኣብቲ ገምገም ባሕሪ ተንበርኪኽና ጸሊናዮ እወ ለእማ ኢትክል ትስፍሖ ለእድየከ ለህሊናከ ስፍሖ ለእድየከ ዝብል ንባብ ኣለና እቲ ሓደራ ክብለኩም እንታይ እዩ ከምዚ ኣይንብልንና ንብዓት ኣሎ ንዝመፀሉ ንብዓት ኣሎ ኣብ ጸሎት ዝመጽእ ንብዓት ብዙሕ ተቐባልነት ኣለዎ እሞ ሓደራኻትኩም ልብኹም ውሳይ ይኹን ልብና ኣይንሃርምና ኣይሃርሙ እዮም ኣብ ቤተ ክርስቲያንና ኣይተለመደን ሳእንኹም ከም ድልየትኩም ኣነ ዝገብሮ ዘለኹ እዚ ቫይረኮስ ቤን ስለ ዘለኒ ተቐዳዳዩ የግዲ ዋና ነገር እንታይ እዩ ሳእኒ እቲኻ ምውፃእ ኣይኮነ ጉባኤ ሲኖዶስ እቲ ግዜያዊ ምስ ተቆመሲ እንታይ ኢሎምኒ ስለ ሳእኒ እቱም ሰባት ሕፈሩ እባ እቲ ሳእኑ መፂኡ ሓደ እንተሰረቆ እንታይ ትገብሩ ሕብረተሰብ ክትቀብሎ ኣለዋ ንኣብነት ማርሻል ጣንጣዊ ንግብፂ ዘድሓና ካብቲ ዓገርግር ሳእኑ ገዲፉ ክፅሊ መፂኡ ሓደ ዘይብሉ ሒዙ ኸይዱ ዋና ነገር ንብለኩም ካብቲ ተመኩሮ እየ ዝነግረኩም ዘሎ እንኳን ቀደም ሎሚ ውዳሴ ማርያም ከይደገምኩ ኣይሓድርን ነገር ግን ንዓበኹ ስለ ዝኸድኩ
መልሓሰይ ከይወድቕ ብመፅሓፍ ይደግሞ ናብዚ ምፂእኒ ዘሎ ንፋስ ክቕበል ኣይኮንኩን ደቂ ዓደይ ተተኣኪብኩምስ ቁሩብ እንተካፈልክኹም እዩ ክሳብ ሕጂ እኮ ኤርትራ መንግስቲ ዘይብላ ሓቢርና ኣይፀለናን ሰብኣይን ሰበይትን ሓሚሞም እታ ሰበይቲ ዓይነይ ዓይነይ ትብል እቲ ሰብኣይ ከዓ ዕንትና ይብል ኣንቲ ኣነ ንፀናብር ንስኻ እትፈላለዩ ይበላ ይባሃል ሓቢርና ንጓዓዝ ኣነ ዝጎይ ዘለኹ ስለዞም ቆልዑ እዚኦም እዮም ግብፂ ቤተክርስትያን ትፈትወ ምስ ባኻይ ምስቶም ቆልዑ ኮፍ ዝበል ኣብቲ መሬት ቀደም ሎሚ ግን ኣብ ድኳ ኮፍ ይብል ኣብ መንበር ኣይብል ድሓር ምስቶም ቆልዑ ብእንግሊዝኛ ዝዛረብዎ እንታይ ትብሎም በሉኒ እንታይ እየ ዝብሎም ቁሩብ ዶ ከነገረካ ህበካ ይልሃል ኣነ ከማኻትኩም ቆልዓ ሓደ ነይረ መስለኩም እያ ይብሉ ኩሎም መን ከም ዝነገሮም ንስኻትኩም ከሓደ መዓልቲ ቆልዑ ትኾኑ እወ ኣብ ዋሽንተን እንዳ ስላሴ ከምኡ ምስቶም እንታይ እዮም እቶም ቆልዑ እቶም ወለዲ የለውን ኣነ ንስኻትኩም እና ንዛረብ ኢና ሕጂ ሓንቲ ተላዒላ ንባዕላ ትግርኛ ዘይትፈልጥ ደቀይ ትግርኛ ካኹ ንባዕላ እኮ ይትፈልጥ ኢለ እቲ ቋንቋ ንደቅኹም ኣውርስዎም ኣይትብቀልዎ ጫዕሎ ማይ ፃዕዳ ኣብ ሰራይ ጫዕሎ ኮሎ ግዛይ ተደይሱ ይደግም ደጊም ኣይምለስን እዩ እሞ ሓደራ እዩ ዝብለኩም እየ ንኣይ ኣይተመስግኑን ቅድመይ ምንታይ ክምስገን ኢለ ኣይሰርሕን እቲ ዝገብሮ እፈልጦ እየ ዘይገብሮ ከዓ እፈልጦ እየ ሽግር ዘላ እምብለይ ምስ በልኩ ሕራይ ለይፈልጥን እያ ፍተዋፅሎ እምቢ እንተኢለ ኣኺሉ ንምንታይ ካብ መሬት ተላዒለ እምቢ ይብልን ሕራይ ኣይብልን እያ ኣቡነ ፊልጶስ ክነግሩን ኩሎም ነብሶም ሓሮም ባፀይ ምልኽ ነይሩ ሓደ ሰብኣይ እዚ እሺ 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 ብሎም ድሓር ንምንታይ ነው ታድያ ምን ኣወጣሁበት ኢሎም ከዓ ኣቡነ ማርቆስ ትፈልጡ ውሕዳትኩም ከም ዓብዪ ሕጂ እንታይ ኢልዎም ኣዲስ ኣበባ ኸይዶም እሺ ኢልዎም እዛ እሺ እዚኣስ ከምታ ናህና ድያስ ናያትኩም ኢሎሞ ኣባታችን ሓደ ንና ሓደ ይኮናን ኣብ ዓድና እሺ እሺ እዩ እሞ ሓደራ ዝብለኩም ክልተ ዓይኒ ክበና ከሎ ክልተ ልሳን ዘይሂበና እግዚኣብሔር እንታይ ዝብል ሓደ ይኹን ቃልኩም እመሂ ኣልቦ ኣልቦ እመሂ ሓደራ እዩ ዝብለኩም ክልተ መልሓስ ይብልና ንና ሕጂ ኣባኻትኩም መን እዩ ዝቀሽ ኣለዉ ፍላይ ዳኣ ከሎ እሞ ንዓፅኸ ይበልዑ ከይኮኑ ኣማ ኣነ ማእሳዶም ገሕናማ ጥዕና ኣለና መን ጌሹ አምላክነ በደገሩ ጳጳስ ከመ ይባርኩነ ይባርከነ ወይሰሃለነ ዓለም ወከባደ ቤተክርስቲያንከ ቅድስት እንተ አጽረይካ በደሙ ክቡር ለዋህድ ወልድከ
እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወፀዋይካ ትኩን ማህደር ነገስ እለ መጻኢክሙ ወለ ተጋባኢክሙ ወለ ጸለይክሙ እለ በላይክሙ ሥጋሁ ቅዱስ ወደሞ ክቡር ለእግዚእነ ኢየሱስ ክርስቶስ በእንተ ሥጋሁ ሥጋ መለኮት ለእግዚአብሔር ጸሎት ወለማርያም በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት በዛ እግዚኦ መሐረና ክርስቶስ ንበል በእንተ ማርያም በል أنت زيتنا مريم من أصل تغطي زي مثلا نفسس ሰማያት ነበር አቦና ስምካ ይትቀደስ እግዚአብሔር አለው እግዚአብሔር ያሉ አሜን። እግዚአብሔር ንባሮቱ ይባርከና ይተቀበል ተቀድመ ለስገሽ በመንፈስ ቅዱስ አጽናና ሁሉ ሀይ ጸላይ መንፈስ መንፈስ ስልጣና በና ምሕረት ምሕረት በረከት ቅዱስ ጋና ሁልና ጽብርና ካብክሎ ባረከና በክሉ ባስናይ ጋጠን ብለን ቅዱስ ግን ክቡር ምልሃበና በረከዩ ተጋ ጸጋ ጎይታና ኢየሱስ ክርስቶስ እግዚአብሔር ኣብ ሕብረት መንፈስ ቅዱስ ምስ ኩልኹም ሰይጣን ከይተጣልኣኩም ዕንቅፋት ከይወቕዓኩም ገገዛኹም ሰላም የእትኹም ሰላም ሕራይ ዕዶት ኣብ ደገ ኢና እሞ ንኩሉና እኳ ዝኣኽለና ይመስለኒ ግን ፅብብ ኢላ እታ ኮሪደር ብደገ ዜርና ክንምለስ ኢና እቶም ፀሓይ ከይተሰንፈና ገሌና እንተፀናሕና ቴንክ ዩ እንታይ ኢና ክንብል ወፀሮ መንፈስ ቅዱስ እትመርእ መስቀሉ እትመርእ ኃይለ መስቀሉ እትመርእ ጎዝም ኃይለ መስቀሉ እትመርእ በስ መንፈስ ቅዱስ
በስመ አብ ወወልድ ወመንፈስ ቅዱስ አይለም ጫማ ነው ጻናምሽ نبقى بإذن الله جوار كوندا بزي زلنا ناتين نعم مسكن نعم هنوسد هاي النجارنا بس كذا زي ما ما يعلف ناس قالوا I don't know how are we gonna have to go I don't know we can't do anything ጫማ ነው እንዳለው እንታ Thanks, عبرانة سلام دي ما عندهم كما يتخانوا عندهم سلام بس دي مزلوا عم هنبل بالناس ولا أنا عشان منبه سو عبيد مزلوا طبعا تقول دلوا عتيم دم كم على نوان عم بس غدا اليوم ها كعتو ثلاث ساعات مزلوا لا كريمة بزين بس ما خلف ولا مش
أيوة. terakhir nang ጫማ ከነበረና እንደናሲ ረዘወተ
سلام عليكم زفنا مع موقع مسكال وافتر ريت لك زين املاك نور علينا يسوع كريستوس وفر يراك ونيوفنا كلكم يو مار النغرسوس كبر المسكانا أخاكم أملاخنا زلنا ينابرا يون سالخايو نقرقن نقول سبعة عدو يبكايو خمونة ذهب كنا ولدنا زلقن حرنا هقر سلام هباخم كل هقر اتزنام كلت زنام كملسلنا بحرن كبسان زنبري دخاتاتنا أهبت ملنا هبتاماتنا أيسركيلنا طعياتنا حلولنا حماماتنا خاف وسمرت عبلنا أملاخ إذن تقبلنا نازل لوها قرات عد سلام عد بركة عد الرديئة سلازخونة ملو قبرلن كم تخو مخانا أنا هبنا مسحب كان خا الرها يا بنا نخالات شكراتكم رد أب سمايات تنبر ربنا نبل شونكا يتكدس مك سمايكم ودما مدري يكون علات مقبنا لهم هبنا نحنا نزودلنا بدلهم كم زحدقنا لهم بدلنا نعمسانا ندقلنا وكفاد احنا ننبر أفتنا يتأتونا من قسن حيلين كبرن نزل علمنا تكايم أمين أوزتي يا مريم بناي قدس جبريل ملا سلام تا سلام لك الله بحلنا خدن قليخي سقاخون دن قليخي عدي زابير صبات قويتا سراوي سلام لك الله مسخي كابان سبرختي خي فركر سغم برخيو أمل تسقا زابير مساخيو أوفسيت دس بالكي حتيات ناصر يلنا نفت ودخي يسكر ساس منتانا محرات لمن لنا آمين راي كبرن مسقانا أن أملاخي خون أبزي مسفلكوس لك بزح تزارب تغون كاس بزح غات قدف أبنا أبيك مسكسته تم منان سياتلك دقيقم دمر أي أبي مخا مسمع منان زي لا لخني لمن ما يقرتا مسمع منان من مسيهم كاب تزرحك قاعد حن مسهم كموين كامنيو مكسيكو زمصو سدراون الله كامنيو مكسيكو ببعدهم زمصهم نايز برخه تخافل تفتكونو أم ملاسنا دما سلام مقد قبرلنا ታቦት በውስቴታ ኦሪት በውስቴታ
ታቦት በውስቴታ ኦሪት በግረው የገለለው يستعرف واسد الهبزة وستيتا أريت بست وتو دنوا بورك وتورا يكدنوا يكدنوا بورك ታቦት በውስቴታ ኦሪት በውስቴታ ኦሪት በውስቴታ ውቱር ይከድንዋ በወርቅ ጦር ይበልለዋ በወርቅ ዞን ይገልለዋ በወርቅም ዞን መንከረ ግርማ ኃይልን ያብስሃነ አፈ ከመ ዮም ያብስሃነ አመ ከመ ዮም አፈ ከመ ዮም ያብስሃነ አፈ
kami
خليل مين؟ أسرح يا زلمة مش؟ أسرح يا زلمة